ምዕራፍ 28 እቲ ጊዜ ይወዳእ ኣሎ ምርጫኻ መንግስተ ሰማይ ዶ ወይስ ሲኦል ንሱ ነፍስ ወከፍ ከም ግብሩ ክፈድዮ እዩ ማለት ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምጥፋእ ዝደልዩ ናይ ዘለዓለም ህይወት ክቦም እዩ ነቶም ንዓመጽ ዝእዘዙ እምበር ንሓቂ ዘይእዘዙ መሻሮት ግና ቁጣዕን ማዕተን ክወርዶም እዩ እቶም ፈራህትን ዘይኣምኑን ፈንፉናት ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣዖት ብዘለዎ ሓሰውትን ግና ጊድኦም ኣብቲ ባሓዊ ዲንን ዝነድድ ቀላይ ሓዊ እዩ እዚ እቲ ካልኣይ ሞት እዩ በለኒ እዚኣቶም ናይ ዘለዓለም ስቃይን ጻድቃን ግና ናብ ናይ ዘለዓለም ህይወት ክኸድዮም እቲ ቀዳማይን ሰማይን እቲ ቀዳማይ ምድርን ሓሊፎም ባሕሩን ደጊምሲ የልቦን እሞ ሓድሽ ሰማይን ሓድሽ ምድርን ርኢኹ እታ ቅድስቲ ከተማ እታ ሓዳስ ኢየሩሳሌም ንመርዓዊኣ ኢላ ከም እተሰለመት መርዓት ተዳልያ ካብ ሰማይ ካብ ኣምላኽ ክትወርድ ከላ ርኢኹ ካብቲ ዝፋንውን ዓው ዝበለ ድምፂ እንሆ ድኳን ኣምላኽ ምሰብ ንሱውን ንስቶም ምሳታቶም ክነብር እዩ ንሳቶም ከዓ ህዝቡ ኾኑ እዮም ኣምላኽውን በዓሉ ንሳታቶም ኣምላኹም ክኸውን እዩ ኣምላኽ ከዓ ንብዘሎ ንብዓት ካብ ዓይንቲ ክደርዝ እዩ ተቐዳማይ ሓሊፉ እዩ እሞ ድሕሪ ደጊም ሞታይ ክኸውንን ድሕሪ ደጊምውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኩ እቲ ኣብ ዝፋን እተቐመጠኻ እንሆ ንኹሉ እሕድሶ ኣለኹ በለ እዚ ቃል እዚ እሙንን ሓቅን እሞ ጽሓፍ በለኒ ቀፂሉ ኸ እዚ ክኸውን እዩ ኣልፋን ኦሜጋን መጀመርታን መወዳእታን ኣነ እየ ኣነ ንዝመጽእ ካብ ዓይኒ ማይ ህይወት ብኸምኡ ክቡእ እቲ ዝስዕር ነዚ ክወርሶ እዩ ኣነ ኣምላኽ ክኾኖ ንስውን ውሉደይ ክኾነኒ እዩ እቶም ፈራሕትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣዖትን ዘሎ ሓሰውትን ግና ጊድኦም ኣብቲ ባሓዊ ድንን ዝነድድ ቀላይ እዩ እቲ ካልኣይ ሞት እዩ በለኒ ካብቶም በተን ዳሕሮት 7 መዓልታት ዝመልኣ 7 ጽዋዕ ዝሓዙ 7 መላእኽቲ ከዓ ሓደ መጽእ እሞ ነታ መርዓት ሰበይቲ ትገንሸል ከርኤካስ ንዓ እናበለ ተዛረበኒ ብመንፈስ ድማ ናብ ዓብዪ ነዊሕ ከረን ወሰደኒ ነቲ ክብሪ ዘለዎ ቅድስቲ ከተማ ኢየሩሳሌም ካብ ሰማይ ካብ ኣምላኽ ክትወርድ ከላ ከዓ ኣርኣየኒ ምድማቓ ብርሃናውን ከም ኣዝዩ ዝበርሀ እምኒ ከም ዘንጸባርቕ እምኒ ያስጲስ እዩ ዝመስል ዓብዪ ነዊሕ ቅርጺ ከዓ ኣለዎ 12 ደገ ኣብተን ደጌታቱን 12 መላእኽቲ ኣስማት ድማ ተጻሒፉ ኣሎ እዚ ኣስማት እዚ እውን ናይቶም 12 ነገድ ደቂ እስራኤል እዩ ብምዕራብ 3 ደገ ብሰሜን 3 ደገ ብደቡብ 3 ደገ ብምዕራብ 3 ደገ ኣሎ ቀጽርታ ከተማ ከዓ 12 መሰረት ኣለዋ ኣብኡ ድማ 12 ኣስማት 12 ሃዋርያት ትገንሸል ኣሎ እቲ ዝዛረበኒ ከዓ ነታ ከተማን ነታ ደጌታትን ቀጽራ ምእንቲ ክሰፍሩ መስፈሪ ዘንጊ ወርቂ ኣለዎ ነታ ከተማ ከዓ 4 ማዕዝን እያ ምንውሓን ክንዲ ትግፍሓ እዩ በቲ ዘንጊ ድማ ነታ ከተማ 12,000 ስታርዲዮስ ሰፈራ منوحان مكفحان مبرهان معرن إيو نتي قطرا خاب أمنت سبعي نسو دما نايم الأخ 144 أمت أمتو اتي قطرا دما بيس اتدنادق إيو اتا ختمات صوري ورق إيو صوري مرتين إيا تمثل مسراتات قطرا خاتا ختما خاب بخور أمني زبلة تسميو الله اتي قدامي مسرت ياسبينيو تخالعي
ሰፊሮስ እትሳልሳይ ከልቄዶን እትራብዓይ ሰምራግዶስ እትሓምሳይ ሰርዶንክስ እትሳድሳይ ሰርዲዮስ እትሳብዓይ ክሪሶሊት እትሳምናይ ፔሪሎስ እትታስዓይ ቶጳዚዮስ እቲ 10 ክሪስጶራስ እትመበል 11 ህያክኒቶስ እቲ መበል 12 አሜትስጦስ እዩ እቲ 12 ደገ ኸኣ 12 ሉል እዩ ነፍሲ ወከፍ ደገ ካብ ሓደ ሉል እተገብረ እዩ ኣዳባይ እታ ከተማ ድማ ጽሩይ ወርቂ ከም ጽሩይ መረፀን እዩ እቲ ገንሸል ዝከኣል እግዚአብሔር አምላኽ እቲ ገንሸል መቅደስ እዮም እሞ መቅደስ ኣብኣ ኣይርኤኹን እታ ከተማ ኸኣ ክብሪ አምላኽ ኣብሪሁላ ኣሎ መማርታስ እቲ ገንሸል እዩ ፀሓይ ወርሒ ከብርሃ ኣየድልያን እዩ ኣሕዛብ ብብርሃና ክመላለሱ ነገስታት ምድሩን ክበርሁ ናብኣ ክመፁ እዮም ኣብኣ ለይቲ ኣይክኸውንን እዩ እሞ ደጌታት ብመዓልቲ ኸቶ ኣይክዕፀውን እዩ ነታ ናይ ህዝብታት ክብርን ከኣ ናብኣ ከምፅኦ እዮም እቶም ኣብቲ ናይ ገንሸል መጽሓፍ ህይወት እተጻሕፉ ዳ እምበር ገለ ርክሰት ወይ ዘፈንፈን ሓሶት ዝገብር ዘበለ ከኣ ናብኣ ኸቶ ኣይክኣትውን እዮም ዓስቢ ሓጢኣትሲ ሞት እዩ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ህይወት እዩ ሕጂ ግና ካብ ሓጢኣት ሓራ ስለ ዝወጻኹም ንኣምላኽኩም ስለ እተገዛእኹሞ ፍሬኹም ንቅድስና ኮይኑ ኣሎ መወዳእታ ኸኣ ናይ ዘለዓለም ህይወት እዩ እቲ ዘስሕቶም ዲያብሎስ ውን ናብቲ እቲ ኣራዊት እቲ ነቢይ ሓሶት እተደርበዮ ቀላይ ሓውዲንን ተደርበየ ንዘለዓለም ከኣ ለይትን መዓልትን ክሳቀዩ እዮም ከምቲ ንሰብ ሓንሳእ ምሟት ብድሕሪኡን ፍርዲ እተሰርዖ ማለት ኣሕዋተይ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ ብዛዕባቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን ማለት ኢየሱስ ከም ዝሞተን ከም ዝተንሰን ኣሚንና እንተኮይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምፅኦም እዩ ንሕና ክሳዕ ምጽኣት ጎይታ ብህይወት እንጸንሕካ ነቶም ዝደቀሱ ኸቶ ከም ዘይንቅድሞም እዚ በቓል ጎይታ ንብለኩም ኣለና ጎይታ በዓሉ ብናይ ትእዛዝ ጭድርታን بدمፅ ሊቀ መላእኽትን በመለኸት አምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱ ቅድም ክትንስዮም ድሕሪዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቱም ሓቢርና ብደበና ክንለዓል ኢና ከምኡውን ንሓዋሩ ምስ ጎይታ ክንነብር ኢና ደጊም በዘን ቃላት እዚአን ሓድሕድኩም ተጻናንሑ